زلهم حرستوت ناب أبنتهوين حرستوت نقيرهم كاب وحسنت مقوم الرجال أما أزاو سجيرنا يلو بحكي أصبغت زي أتعبسكا كيلنا ينا مالتي مقبل كيل ناس درو أنت عينتي زد لينا ينا بس إحنا زلنا أبناء كرفلاسي أزيو تبق مسرقة تحقي سي مهنياتو أبزسي قرات كله أن نيرو إلى أن حجد كابتا زلا مريت زيادة تعاطف أطوات نحر كركب كوينو مخرينا كيلا تاتي يدلي كابز علس كابز تحت بقام ترى زري خايو بوانو نحر قريف كاروي حازري خايو مودخعي نايت الراي نحر قر كالو صبوقيو زوم قدمنا سمعنا مزربا قد كاب معلت حرستوت استزربوا يمنيرهم وحسنت ما أزوم مدبين الرقاقات استفلالي نطفتاتهم زكايدو زلو حدا خاو دما نوس وهود سدراجتا وحرشا كخون كله بتوسخي كابز قربا عمد جميرو دما بيت مرت حرستوت مسريتكا سمور زرقات مكيار كوينو أبز مداي حرستوت كإيراتات أما حدرتن بحضر السرح البيتا زفتاريو إذن مدب أبقى تشعنا 10 شوقاتن أب نوزوا من دفران نوزوا أمن حيدن بعسران حموشتن حرستوت أب تشعتنت بحموشتة هكتار بكلت تعريت مرؤز زر إسرناي جميرو وتسيد كوينوس للسرخ بدما أب كل تشحن 10 شمونتن أتي بعسران حموشتن حرستوت الجمرة ناب 356 حرستوت كبيلو منيستر حرشا نهرت حرستوت من عباي أب كل تشحن 10 شعتن لعلت أمته بمهاب لهم عمت السراح ناب 14 عدتات كنز زرقاح تغير له كوتيتنا يزدما 444 هكتار جرات كحرسن كله قصري تتقامنت ناب 1943 كبكبل كيلو إذا أهز زحبرو نجر انت داهاليو حرستوت الزخبابي بزمداي معرخن داي يربحو مهلاو زرقاقص حقيو نحنا ون بوغنا نتزكاد زلو سمور زرقاتنا معزب أب عدتات نوزوبا من دفران نوزوبا امن حيلن تنقصايسنا نيرنا فلماغن نحلافي لمعات بقلي زوادوبوب أتو تخلو بزعبات مدب أملكتو حسابو خبنا توكيسنا نيرنا اتيك إلا زدلي فلتات سنيقو سلزورد اتي سراح دما أبت بايتا وريدهم سرحو سلزلو إزي سراح كله زرقاخمو بتوم كإلاتات سرحو سراح إزي سراح دما كام نقطة أخوردو تغيرو زلو من السرح شاب زهابو مسارتيو نفس وكف كإلا أو نقطة وريدو أب عدتات وريدو مسرح سلزلو بقو مسارة دما إزي حجي زرقاخمو أبتفلالي بوتاتات زرقاخمو ناي بحقي توصيت بزم من اسياتات استسرحي مرس زر اسرناي مهرتو زل عالم خانو حرستت بجبري كرغاغصو كيلوم يوم نزي مدب بزل عالم انت كسرحلو منيستر حرشا كيلاتات بدرجه عدي بمزرقح ابصق صراح يركبو تهزبن هو غسغاس معقا ماين حمدن تمسرتاو ነገር ናይቲ መሬት ስለዝኾነ ማይ እንድሕተ ተዓቂቡ مريت هاي بحقوقني مريت زي تبحقي قات تحستنايت مريت زيادة سلازهفتم نتم حزبي أميننا حزبوين قدمي سلا كم بحلاو نطفل سلازهون بصبوق تقبلهم بصبوق إن عزازي مناتهم من هاي معك أمين حمد مالتي دعريو حزبي زمر زر سرناي تقبلوا زيادة في الريامنات كابتنا عدنا زنها زر سرناي زيادة زي فريقهم زاتو نتم حزبي أب تمرت حرسات أب جرسلال نهبو مينا مالتي ومسرتي منها سجاب زحجي بدرجة بس يحوزله أفت فلما كوا قربا بيلم تنير دحرجين بتصبغ متقبلهم نزيد حريو زتجبر زناي صراحة نتفتات مالتي أبتي موقتها ومحرس تخيلوا سن جون زناي بحريا ودخي منياتنا تم حرسه زيادة زي عين السرنايزي كاب زبناوي دخي بحريا ودخي عدنا زيادة خمس دلي زيادة في الريامنات كأسو العلزو هنا أبركتو سلازلو حبيرنا سبوء مسارتين تزا عقم مزفقدو بمولم كات زيبلنا تمزوز حرسس دخع بصي حموليهم تبحرياو دخع مالتي حجت بحرياو دخع قال يبلنا قال مست نايت راي وحدي جن اتي اجواب كومبوست بهلا جوابالو كم زيركم تبحرياو دخعي كتفطروا تقوليهم لنا نتم حرس نغيرنا حجوين اب متغبار زتغبرلو مالتي
ኣብ ቀጻሊ እውን ብኸምኡ ሒዞም ነቲ ዘመናዊ ድኹዒ ኣቋሪጾም እቲ ባህርያዊ ድኹዒም ኣብ ምኽዕባዝ ዝርከቡ ማለት እዩ ከምዚ እንዕዘቦ ዘለና ዘራእቲ ኣብ ጽቡቕ ኩነታት እዮም ዝርከቡ ዘለዉ ናብዚ ደረጃ ንኽበጽሑ ግን እንታይ ንጥፈታት እዮም ተኻይዶም ኣብዚ ናይ ዝስርናይ ቀንዲ ዕላሙ እቲ ሙሩፅ ዘርኢ ስርናይ ንሓረስቶት ንምዕዳል መንግስቲ ቀንዲ ዕላሙ ነፍሲ ወከፍ ሓረስታይ ሙሩፅ ዘርኢ ስርናይ ኣባዚሑ ንኽሕዝ ማለት እዩ መጀመርታ ዝገበርናዮ ንጥፈታት እቲ ምዝገባ ሓረስቶት እዩ ነይሩ እቲ ምዕቃን መሬቶም ገለ ማለት እዩ ኣብቲ መጀመርያ ናይ ወርሒ 3 ዳሕራይ ኣብ መጀመርታ ወርሒ 4 ዕለት 3 ወርሒ 4 ዕለት 3 ከዓ ምዕቃብ ማይን ሓመድን ጀሚርና ምክንያቱ ምዕቃብ ማይን ሓመድን ተዘይሰሪሕካ ትእቶት ናትና ከምቲ ዝድለ ክመጽእ ስለ ዘይክእል ማለት እዩ ሕጂ ኣብ ዕለት 3 ኣብ ሶሙን 2 ግዜ ሶኒን ዓርብን እንዳሰራሕና ኣብዚ እዚ ምምሕዳር ከባቢ ዓደውሒ 4 ዓድታት ኣለዎ እንዳ ማርያም ዑናብታ ዓደውሒ ዓዲ ዓንዴን ማለት እዩ 4 ዓድታት ይንሳተፍኦ ሕጂ ቁርብ ኣብዚ 3 ወርሒ ወሲድልና ነዚ ስራሕ እዚ ክንሰርሕ ምክንያቱ ጽገና ኣይኮነን ነይሩ ኣብ ማእከል ግራውቲ ዛላይና ሰሪሕና ግዜ ዝወሰደልና ምክንያት ከዓ ደቂ ኣንስትዮ ስለ ዝነበራ በተኻ ጽገና ስለ ዘይኮነ መሰረታዊ ስራሕ ስለ ዝነበረ ቁርብ ክብድብል ነይሩ 1 ሜትሮ ንጎኒ ላዕላ 50 ሴንቲሜትር ስለ ዝነበረ ቁርብ ክብድብል ነይሩ 3 ወርሒ ወሲድልና ፈለማ ኣብ 8 ግዜ ሶኒን ዓርብ እንዳሰራሕና ኢና ንኸይድ ነርና ዳሕራይ ግን ክረምቲ የርክበልና ስለ ዝነበረ ኣብ 3 ግዜ ቀይርናዮ ማለት እዩ ሶኒ ዓርብ ቀዳም እንዳሰራሕና ኣብዚ ንጥፈታትና ህዝቢ ብጣዕሚ ቶም ዓዲ ሓቂ ዘርባ ኣነ ከመስግኖም ፈቱ ንፉዓት እዮም ነይሮም ብዘይ ተጓላብነት እዮም ነዚ ስራሕ ብጽቡቕ ሰሪሖም ማለት እዩ ላማ ናይዚ መዓልቲ ሓረስቶት ኩላህና ኣብ ዓመት ከም ንሪኦ እንታይ ትቐንዲ ዕላማ ከመይ ጌርካ ሓረስቶት ብሓባር ተኣኪቦም ተመክሮኦም ይለዋወጡ ይህን ንሚን ይበሃሉ ካብቲ ኣብነታዊ ሓረስቶት እውን ብዙሕ ክንመሃር ስለ ንኽእል እዚ ኩሉ ሳዕ ዓመት ኣብ ባይታ ክትግበር ዘለዎ ኣገባብ እዩ ብፍላይ ዛ ናይ ሎሚ መዓልቲ ሓረስቶት ቀንዲ ዕላማ ከምቲ ዝረኣናዮ እዚ ሙሩፅ ዘርኢ ብምብታንን ወይ ብሻሕን ወይ ድማ ብመስመር ምዝራእን እንታይ ይፍልል እዩ ልክዕኡ እዚ ብመስመር ብዙሕ ዝተለምደ ይኮናን ኣባና ምክንያቱ ብዙሕ ስራሕ ይሓትት እዩ ብዙሕ ጉልበት ይሓትት እዩ ግን ብዙሕ ረብሓታት ድማ ኣለዎ ኣብዚኣ ንህዝቢ ከም መርኣያ ንመእመን ኢልና ዝፈተናያ ስራሕ ሓንትላ ኣብ 20 ብ10 ሜትር ኢና صفحة زلو بوتا إنا فتينا تعسرت بعسرت مترو بشح زرينا تعسرت بعسرت مترها بمسمر مالتي هذا عين الزريزي زين مرز زر سرنا أبزي حجي تي فلليو نقلت كلنا عبي فللي إنا رخيبنا له أبتي بمسمر زر أنا بوتا كاب حنت مسمر نا 10 سنتيمتر فللي إنا غيرنا له أب تغلقين ب أي أقولنا إنا زرينا مالتي حجي أب تفرة أبتاب بمسمر زرعنا حنت سرناي قومتها 66 سنتيمتر أبتاب بشح زرعنا يجين 5 سنتيمتر حجي أبزي زيادة تفل اللي رخبنا له خم قال يفل ليك أبتي عليه دا نايت سرناي أبتاب بمسمر زرعنا 4-5 عليه دا أفرة بس أبتاب بشح زرعنا يجين كلته 3 كابزين زي حلفة أفرة بس يعني حجي تفل اللي أبزي حنت سرناي 5 عليه دا أفرة بس أبزاناي شحقة حنت سرناي 3 غلطة عليدا أفرت بتصح حجي بزي منصر كنري خلنا تي مهرتي زيادة أبناي مسمري عب مالتي كإلاتات حرشة خمزعبروا متقام مروز زرقي 5 مئتاويت ممهرتي كم زبولهم زقالصو كم وصيتنا يزدما هاجراو مرمر حرشة أبزز كيزلو سمور زرعتي الجامم كاب زبرت زلو تكاليو نحنا زنا زلنا انتايو قدمتي صقمات نللينا شعوت ابروچ نحنات غبابنا بدنا هنا مبوقلاوين زخونا ازرتي مبكسن حز مسوها مشاركت نقبرو هذا نا انتروداكشن نا حدش زر متاولنا ندحريو نتناي من دقال صلاح بتوصل درجه نسرحينا كاو ناي كمغام زرعتي نكايدنا ازخا اب نقطانن اب اغرات حرستوت
እዚ ገባብና ፓርቲሲፓቶሪ ወይ አሳታፊ ንብሎ እዩ ምክንያቱም መሻርክቲ ኣለውና ምሶም ገርና ነለልዮም ኢና ብከምዚ ዓይነት መገዲ ኣብ ተፈላለዩ ዓይነት ዝራእቲ ከም በዓል መሸላ ስገም ስርናይ ወዘተ ዝኣምሰሉ 46 ዝኾኑ ማዕቢልና ኣውፂና ኢና ሕጂ ግን ብንጡፍ ኣብ ስራሕ ወይ ኣብ ኢድ ሓረሳይ ዝርከባ ውሑድ ዝበላየን ንኣብነት ሕጂ እዚ ናይ ስርናይ ንሪኦ ዘለና ካብ 16 ሕጂ ኣብዚ ናይ ዞባ ደቡብ ክልተ ጥራይ ኣውፂና ኢና ዘለና ቅድም ኢልና ግን ከም ፈተና ኣብ ግራት ሓረስቶት ብግቡእ ፈቲና ኢና እዛ ሕጂ ብሰፊሑ ዘላ ኣብዚ ናይ ንዞባ መነፈራን እምነ ሓይልን ኣቲላ ዝተባሃለት ምሩፅ ዘርኢ ስርናይ ቅድም ኢላ ኣብ 2006 ዝወፀት ዘርእያ ምስ ሚኒስትሪ ሕርሻ ናይ ዞባ ሚኒስትሪ ሕርሻ ማእከላይ ቤት ጽሕፈት ሃገራዊ ትካል ምርምር ሕርሻ ተዋሂዶ ከምኡውን መሻርክቲ ኣለውና ናይ ብሓቂ ብሰፊሑ ተተሓሒዙ ደሎ ሓረስቶት ነቲ ብሓጋይ ዝረኸብዎ ፍልጠት ብዝግባእ ኣብ ግብሪ ስለ ዘውዓልዎ ጽቡቕ ክራማት ተሓዊስዎ ምህርቶም ኣብ ጽቡቕ ኩነታት እዩ ጸኒሑና ብዛዕባ እዚ ስርናይ እዚ ምሩፅ ስርናይ ንህዝቢ መጀመርያ ጎስጓስ ተዋሂብዎ ጎስጓስ ክንህቦ ከለና እንታይ እዩ እዚ ዝምልከቶ ናይ ሕርሻ ኣካልን ምምሕዳርን እቲ ህዝቢ ኣኼባ ብምግባር ነዚ ምሩፅ ስርናይ እዚ ብሉፅን ምሩፅን ኮይኑ እቲ ህዝቢ ተጠቃምን ረባሕን ንክኸውን ጎስጓስ ተገይሩሉ እቲ ህዝቢ እውን ነዚ ጎስጓስ እዚ ተረዲኡ ዝያዳ ክጽሆን ከዘርኦን ክውልውለን ምዃኑ ከዓ ቃል ኣትዩ ከምቲ ቃል ዝኣተውን ነዘር እዚ ካብ መዳበሪኡ ምሕራሱ ምጉልጓሉ ዳግማይ እውን ነቲ ዝፀሓዮ ዳግማይ እንዳተመላለሰ እንዳፀሓየ ስጋብ ከምዚ ደረጃ እዚ ኣብፅሒዎ ምናልባት ኣብዚ ንሪኦ ዘለና ኣብ ጽቡቕ ኩነታት ይርከብ ኣለዎ መጀመርያ ብሚኒስትሪ ሕርሻ ጎስጓስን ሓበሬታን ተዋሂቡ ብዓዳዊ መንገዲ ኣኼባ ተባሂሉ መሬት ንሚኒስትሪ ሕርሻ ብሓባር ዘርኢ ክዝራእዩ ተባሂሉ መጀመርያ ዘይከውን ስእሊ መሲልና ነይሩ ዳሕራይ ግን ብሓበሬታን ጎስጓስን ጽቡቕ ስለ ዝተዋሃበና ብጽቡቕ ተቐቢልናዮ ጽቡቕ ድማ ኸይድና ስርናይ ዘርኢ ተዋሂብና ብሓባር ዘርኢና ብሓባር ድማኒ ከምዛ ትርእይዋ ድማ ጽቡቕ ኣለና ራይስከ ቅድሚ ሕጂ ምናልባሽ ገለ ዓተር ገለ ስርናይ ገለ ጣፍ ገለ ዕፉን ዝተፈላለየ እዩ ዝዝራእ ነይሩ እዚ ቦታ ሕጂ ሓደ ዓይነት ምዃኑ እንታይ ረብሓ ረኺብ ኩሉ ካብናት ከተመክሮ ብጣዕሚ ጽቡቕ እምበር ሓደ ብሓባር ትዘርእ ብሓባር ትጽሂ ብሓባር ትዓጽድ ንኩሉ ነገር ድማ ጽቡቕ ማለት ውጽኢቱ ጽቡቕ ከምዛ ትርእይዎ ድማ ኣብቲ ፍሪኡ ጽቡቕ የርእየና እምበር ብጣዕሚ ጽቡቕ ኣለና ኢና ንብል ካብ ዓዲ መንጎቲ ጉዕዞና ናብ ዝባንዑና ኢና ኣምሪሕና ሚኒስትር ሕርሻ ኣብዚ እዋን እዚ ክኢላታት ክሳብ ደረጃ ዓዲ ብምውራድ እዩ ዝሰርሕ ዘሎ እዚ ንሪኦ ዘለና ንምሩፅ ዘርኢ ስርናይ ምዝራእ ማለት እዩ ካብ ወርሒ ሓደ ማለት እዩ ምኽላል ዘርኢ ስርናይን መምራፅ ናይዚ ናይ ሕርሻ ቦታ እንተኻይዱ ማለት እዩ ከምኡውን ካብ ወርሒ 3 ክሳብ ወርሒ 4 ዘሎ ምዕቃብ ማይን ሓመድን ኣካይድና ማለት እዩ ኣብዚ ውሽጢ ናይ ዘርኢ ማለት እዩ ን78 ሄክታር ዝሽፍን ኮይኑ 152 ሓረስቶት ተጠቀምቲ ኣለዎ ማለት እዩ ዓይነት ስርናይ ከዓ ስድራ እዩ ዝበሃል ምዕዳል ዝተኻየደሉ ዕለት 2-3 ወርሒ 7 ስርናይ ዓዲልና ማለት እዩ ብዝሒ ስርናይ ዝዓደልናሉ 97.19 ኩንታል ዓዲልና ማለት እዩ ምዝራእ ዝተኻየደሉ ዕለት ካብ ዕለት 8 ክሳብ ዕለት 11 ዘሎ ማለት እዩ ኣስታት 98% ዳርጋ ብሓፈሻ ብሓንሳ እዮም ዘርእዮሞ ማለት እዩ ሙሉ ዝፀለሎ ብሓንሳ ቀይሮሞ ማለት እዩ ምብቃል ዝጀመረሉ ዕለት ከዓ ዕለት 14 ወርሒ 7 2019 ምብቃል ጀሚሮ ማለት እዩ ሕጂ በፂሕዎ ዘሎ ደረጃ ዕብየት ከዓ ካብ 4 ክሳብ 6 ጫሌዳ ኮይኑ ኣብ ምንቃፅን ኣብ ምሽዋትን ይርከብ ማለት እዩ ብተመሳሳሊ ኣብ ንኡስ ዞባ እምነ ሓይሊ ኣብ ዓዲ መርከጃውን ምሩፅ ዘርኢ ስርናይ ኣብ ጽቡቕ ኩነታት እዩ ጸኒሑና ከም ናይ መጀመርያ መጠን ሓረስቶት ስክፍታ እኳ እንተነበሮም ኣብ መወዳእታ ግን ብውፅኢት ናይቲ ዝሰርሕዎ ስራሕ ዕጉባት ከም ዝኾኑ እዩ ዝገልጽ ክኢላ ልምዓት ብቑሊ መንእሰይ ኣማኑኤል እዚ ምምሕዳር ከባቢ ዓዲ መርከጃ ሓንቲ ካፍተን መበል 17 ናይታ ምምሕዳር ናይ ንኡስ ዞባና እያ ብፍሉይ ከዓ ኣብዚ ዓዲ ጽዑድ ዝበሃል ናይ ዓዲ መርከጃ 3 ዓድታት ተጠቀምቲ ደለዎ ማለት እዩ ኣብ 5 ሄክታር
بفولي مالتي معقاب حمد الماين أورحي شدشة كايدنا له مالتي أورحي شدشة معقاب حمد الماين مساكينا أورحي شوعتها أني كاب علت عسرت حدث علت عسرت شدشة زلو إذا هن رئيس أنا حنا مرزر سرناي بجوبو تحارسون تزرين مالتي كلتا عينة تجاوز زرار عينة تطعمنا حدا بشح حدا خاب مسمر إتي كلتي أجواب زرعنا هاني كمتي كرت أنا إتي بمسمر زلع على وسيد كم زلوا نمحضر زلع على مهانو تبوت وسيد كم زلوا تبوت يهب كم زخانة بجبره رئيس أنا إحنا مالتيو بحفش حاجة رئيس خلنا جن كاب هكتار سجاب 20 شدشان كنت على هكتار كنركب تثبيت على مال لوم عامت تتقمتي مروص زرء سرناي بتعጻጻፊ ወሲኹ እቲ ምኽንያት ሓረስቶት ካብቶም ዓሚ ሙሩጽ ስርናይ ዝዘርኡ ሓረስቶት ምህርቲ ጽቡቕ ስለ ዝረኸቡ ብዙሓት ዓድታት ቅዱስ ቅንኡን ስለ ዝሕደረ ብመንገዲ ቤት ትምህርቲ ሓረስቶት ኣብ መደብ ስሙር ዝራእቲ ብምእታው ዕውት ስራሕ ሰሪሐን ሓንቲ ካብዚአን ዓዲ ብላይ ኣብ ንእዞባ መንደፈራ ትርከብ ዓዲ እያ መሬት እዚ 33 ሄክታር እዩ ተጠቀምት ድማኒ ከባቢ 150 ዝኾነ ሓርፋፍ ገምጋም ማለት እዩ ስለዚ እቲ ውጽኢት ጻዕሪ ብዙሕ ተኻይዱ እንድሕር ብዙሕ ጽዒርካ ድማኒ ውተት ከም ዘለኹ ሩዲ ምክንያቱም እዚ ድኹዒ ናይ መዳበርያ ጥራሕ ደይኮነ ዋላ ናይ ጀራዲን ስለ ዝጸንሐ ናይ ጥራይ ነይርዎ እዩ ሕጂ ስለዚ እሱ እንድሕር ዳገርካሉ ዝያዳ ጽቡቕ ኣሎ ጽቡቕ ውጽኢት ድህብ ድሓር እቲ ኣስሒኻ ምዝራእዊን ብጣዕሚ ጽቡቕ እዩ ምክንያቱም እቲ ናይ ጀራዲን ዝነበረ እንድሕር ዳጽሒካ ዘሪእኻ እቲ ውጽኢት ብዙሕ ኣይገብርኒ ስለ ድጫልድ ካብ 20 ስጋ 25 ገጽኡ ድጫልድ ስርናይ ስለዚ መርኣይ ምእማኒ ቅዱስ ቅንዕሎ ዝህዝቢ ኣብቲ ስራሕ እውን ክልተ ግዜ ገለጽ ይህዎ ማለት እዩ ቅድመ መጀመርያ ምስተጻሕየ ዳሕራይ ሰዓ ገልመለ ገይሩ በቲ ዝከኣል ክንክን ዋላ በቲ ጉጅለታት ዝነበረ እንደ ሓርሻው መጽኦም እውን ከታተልዎ ነይሮም ኣጆኹም እናበሉ ማለት እዩ በቲ ዓቕምና ዝበሃል ነገርሲ ኩሉ ተሓባቢሩ እዚ ሕጂ በፂሕና ዘለና ዘራእቲ እውን ከኣኒ ወቕቲ መርኣይ ምእማኒ ከም ትሪእዎ ዘለኹም በፂሕሎ ማለት እዩ ኣማሕዳሪ ንእዞባ መንደፈራ ኣቶ ህዝቅያስ ውህበት ነቲ ኣብ ዓዲ ብላይ ዝተዘርአ ምሩጽ ስርናይ ድሕሪ ምዕዛብ ንሓረስቶት ዝስዕብ ቃል ኣስሚዑ ህዝቢ ላዕልን ታሕትን ኢሉ እቲ ክሕረስ ዝግብኦ መሬት ብግቡእ እናሓረሰ ምስ ኩሉ ጸገማቱ ርእሱ ኽኢሉ ክኸይድ ከም ዘለዎን ብመሰረቱ እቲ ብደገ ዝመጽእ ሓገዝ ከምዘይጥሙቶን ኮይኑ ማለት እዩ ኣብ ርእስና ከምዘይንሓስቦ ኮይኑ ሕጂ ዓንተበይ ተኽሉ እንታይ ኢሉ ካብ ውሕስነት ምግቢ ምርጋጽ ኣብ ማእዛው ሰጊርና ኢሉ ብሓቂ ጽብቕቲ እዚኣ ትሕጉሰካ ክኢልና ኢና ማለት ሲ ምግቢ ክኢልናስ ድሮ እንታይ ዓይነት እዩ ዘድልየና ኢና በፂሕና ዘለና ዝሕጂ ዓብ ፍረይ ማለት እዩ ቀሊል ኣይኮነን ናህና ፍረኻ እዩ ናህና ፃዕሪ ኣብ ከምዚ ደረጃ ክንበፅሕ ክኢልና ማለት እዩ ሕጂ እውን እንተኾነ ከምዚ ጥራሕ ደይኮነ ከምዚ ሕጂ ርኢና ዘለና ካልእ ኢና ክንፅበ ንዓመታውን ካልእ ምሩፅ ዝኾነ ዘርኢ ክመፀና ኢና ክንፅበ ማለት እዩ ከምኡ ኢና ከዓ ንፅበ ኩልና ብዝኾነ እዚ እንታይ እቲ ዕላምኡ ከምዚ ዝግለጽ ፀንሐ እዩ ብዝከኣል መጠን ንሕና ከም ኤርትራውያን መሬትና ፀቢብ ስለ ዝኾነ ካብ ሓንቲ ንእሽቶ መሬት ምሩፅ ዘርኢ ብምዝራእን ዝድለ መግቢ ነታ መሬት ብምሃብን ከነኻዕብት እዩ ዘለና ማለት እዩ ኣብ ዝተወሰነ ከምዚ ክብሉና ፀንሑ ኣብ ሄክታር ክሳብ 34 ኩንታል እንተዳ ተገምጊሙሲ ኣዝዩ ልዑል ዝኾነ እቶት ንእቱለና ማለት እዩ ኣገዳስነት ስሙር ዝራእቲ ዝህቦ ምህርቲ ከምዚ ኣቐዲምና ዝተዓዘብናዮ እዩ ስለዚ ኩሉ ሓረስታይ ናይዘን ኣብነታውን ዓድታት ተኸቲሉ እንሰርሕ ነቲ ኣብ 2030 ክብጻሕ ተሓንፂፁ ዘሎ መደብ ጥሜት ኣልቦ ዓለም ቅድሚ ዝዓመት ከም ንመጽሖ ኣይጠራጥርን